تاريخاوي زمدنا كندا هندن حدش معرف حيزلو سلام كبرات خاتلتي مدبين ميديا لومي بزعباتي مونغو كندا هندن استقبر عبي دبلوماساوي اللوطي سممعاتن حيزنا لكم قريبنا لنا قداماي مينستر مارك كارني مس قداماي مينستر هندي ناريدي مودي اب نيو ديلي تراخيبهم نكلتياتن هاجرات زربح حدش معرفون جميرو مالو اتقاندي نتبتات نايزي سمع وينمات بيج ديلز سبحال انتاي نيرو وسيخا قلصلكم قداماي ناي نيوكلير ناي صعات انرجي كندا ن10 عامد زنحنا يورانيوم قرب نهندي كتب مخانات تسمامي علا اذا نهندي قصالي ناي الكتريك صعات نمفراي حجزان كله نكندا دما عبي ناي نقد عدل فتيرلو سلازي بتزاواري برايم مينستر مارك كارني يتزبوله مبصعه يتغبرلو كبرات معدنات ويدما كريتيكال مينرالز كم ليثيوم زامسولون الكتريك مخاين زتقمو ويزديو معدنات بحبار نمفراي نملواتن تسماميعهم الو ناي نقدي سممع ويدما سيبا كلتي اتوم مرحتي كل مدياوي قطباوي شركنت ناي سيبا نمفرا ميسرحلو እዚ ስምዕ እዚ ኣመንጎ ክልቲኣተን ሃገራት ዘሎ ናይ ንግዲ ዕንቅፋታት ንምብዳህ ቁጠባዊ ዕብየት ንምብጻሕ ክሰርሑ ምዃኖም ተሰሚዖም ኣለዉ እቲ ናይ ትምህርትን ቴክኖሎጂን ዝብል ኣርእስቲ ኤዱኬሽን ኣንድ ቴክ ኣብ ሞንጎ ዩኒቨርሲቲታት ሓድሽ ምትእስሳር ክፍጠር እዩ እዚ ድማ ተምሃሮ ዝያዳ ናይ ስኮላርሺፕ ምምርማርን ዕድላት ክኸፍት እዩ ከም ዝፍለጥ ካናዳ ዝበዝሑ ስኮላርሺፕ ካብ ህንዲ ኣተምጽእ ኣብዚ ሓለፈ ዓመታት ግን ምዝናይ ኢሚግሬሽን ጉዳይ ብዙሓት ተማሃሮ ተሰናኺሎም እዮም ብቴምፖራሪ ሬዚደንት ኢሎም ቴምፖራሪ ወይ ድማ ስቱደንት ኢሎም ይኣትውሞ ድሓር ፐርማነንት ሬዚደንሲ ሓቱ በዚ ግን ብዙሕ ሽግር ከጋጥሞም ጸኒሕሎ በዚ ከዓ ካናዳ ንነዊሕ ን3 ዓመት ከባቢ ዝኸይድ ናይ ኢሚግሬሽን ምልዋጥ ጌራላ እዚ ምስ ህንዲ ዘካየደ ዘሎ ማርካን ግን ሓድሽ ምዕባልታት ከምጽእ ከም ዝኽእል እዩ ዝፍለጥ ኣብ ጉዳይ ጸጥታን ምክልኻልን ዲፌንስ ኣብ ጉዳይ ምክልኻል ባሕርን ጸጥታን ብሓባር ንምስራሕ ወተሃደራዊ ዝርብ ንምንድፋዕን ተሰማሚዖም ኣለዉ ብጣዕሚ ዝሕጉስ ዜና እዚ ምክንያቱ ካናዳ ምስ ህንዲ ዘለዋ ሽክነት ብዙሕ እዩ ዳርጋ ዝበዝሑ ካብ ካልእ ሃገር ዝመጹ ንካናዳ እውን ህንዳውያን እዮም ኣብ መጨረሻ እዚ ስምዕ እዚ ብሓፂሩ እንታይ ነይሩን ዝብል ሕቶ ካናዳን ህንድን ዝምድነአን ይሕድስ ኣለዋ እዚ ስምዕ እዚ ኣብ ጸዓት ናይ ንግዲ ናይ ትምህርቲ ናይ ጸጥታ ዘተኮረ ክኸውን እንከሎ ንክልቲኣተን ሃገራት ሓደስቲ ናይ ስራሕ ዕድላት ስትራቴጂካዊ ረብሓታትን ከምጽኣለን ትጽቢት ይግበራሎ እዚ ስምዕ እዚ ንመጻኢ ናይ ዘን ሃገራት ከመይ ክጸልዎ ከም ዝኽእል ርእይቶኹም ኣብ ታሕቲ ወይ ድማ ኣብ ኮመንት ክጽሕፉለይ ክጽብየኩም ቀፂሉ እውን መራሒ ካናዳ በዚ ጥራይ ኣቋረጸን ናብ ኣውስትራልያ እውን ኣምሪሑ ነይሩ እቲ ዕላማ ናይ ምብጻሕ እንታይ ነይሩ ቀዳማይ ሚኒስተር ማርክ ካርኒ ኣብዚ እዋን እዚ ከም ካልኣይ ናይቲ ዞባ ናይ ኤስያ ፓሲፊክ ዝገብሮ ዘሎ ዲፕሎማሲያዊ ዕደት ኣብ ኣውስትራልያ ዝገበሮ ምብጻሕ እንታይ ዝዓለመ እዩ ነይሩ እዚ ዕደት እዚ ኣብ ሞንጎ ክልቲኣተን ሃገራት ሓድሽ ናይ ምትሕጋዝ ምዕራፍ ዝኸፍት ዓቢ ፍጻመ እዩ ማርክ ካርኒ ምስ ቀዳማይ ሚኒስተር ኣውስትራልያ አንቶኒ ኣልባዝ ንምርኻብ ኣብ ቀንድን ኣገዳስን ጉዳያት ተዘራሪቦም እቲ ቀንዲ ኣጀንዳ ናይ ዝዕደት እዚ ወይ ድማ ኪ ኣጀንዳ ዝበሃል እንታይ ነይሩ ንግድን ቁጠባዊ ዕብየትን ትሬድ ኣንድ ግሮውት ካናዳ ምስ ኣውስትራልያ ዝገብሩ ዘላ ናይ ዝምድና ናይ ምድንፋዕ ኣብ ሞንጎአን ክልቲአን ዘሎ ከዓ ናይ ንግዲ ዕንቅፋታት ንምልዓልን ተሰሚዕን ኣለዋ ኩብራት ማዕድናት ወይ ድማ ክሪቲካል ሚነራልስ ንክልቲኣተን ሃገራት ከም ሊቲየም ኒከል ዝኣመሰሉ ዘመናውያን ቴክኖሎጂታት ኤሌክትሪክ መኻይን ኣዝዮም ኣገደሱ ዝኾኑ ጸጋታት ዘፍሪ ሃገራት እየን በዛ ኣጋጣሚ እዚ ድማ ብዛዕባ እዘን ኤሌክትሪክ መኻይን ዝመጸኒ ዘሎ ሕቶ ብዙሕ እንድዩ ብቐንዱ ከዓ ሕቶታትኩም ኣብ ቀጻሊ መልሲ ኣዳልየ ከምጻልኩም መብዛሕትኩም ብዛዕባ ኤሌክትሪክ መኪና ዘብጻኽዋ ቪድዮ ነይራ ካናዳ ከኣትዋ ምዃነን ሓቢረ ነይረ ብዙሓት ከዓ ብሶሻል ሚድያ ብዋትስኣፕ ይኹን ብቲክቶክ ይኹን ኣይ ኣትዋ እንዳበልኩም ተሓትኑ ብዙሓት ኣለኹም ያ እቲ መስርሕ ስቲል ካያድ ኣሎ ግን ኩሉ ግዜ ኣናውንስ ገይሮሞ ማለት ኣፍሊጦምና እዮም ከኣትዋ እዮም ኢሎም ቀጥታ ኣይኮናን ከኣትዋ ጅምራ ነተን መኻይን ንከኣትዋ ዘድልየን ስትራክቸር ኣሎ ዲለርሺፕ ደን ገውፅኡ ተን መኻይን ድዕረያሉ እቲ ንዕን ዘድልየን ኣገዳሲ ነገራት ክስራሕ ኣለዎ ቅድምተን መኻይን ምምፀን ኮይኑ ተሪፉ ግን እቲ ሕቶታትኩም ኣንቢብዮ እንዴ ሙሉእ መልሲ ከም ጻልኩም ሰው ዝኾንኩ
نو معلتي بزعبا زيا ناي كندا أستراليا أي خطرلكم غنا يرسعكم كلكم ملي بس قطعمزي ጉዳይ ካናዳን ኣውስትራልያን ምስ ንብል እዚ ስምዕ እዚ ዝግበር ዘሎ እዚኦም ኣገደስቲ ማዕድናት ብቐሊሉ ዝረኽቡሉን ኣብ ካልኦት ሓይልታት ዘለዎም ዝግዕተኛታት እውን ዝቕንሱሉን መንገዲ ንምፍጣር ዝዓለመ እዩ Look, Canada has pitched this trip as part of a broader attempt by Mark Carney to build ties with other middle powers. So it's not just Australia. He's also going to India. He's come from India, and he's going to Japan as well. So ምክልኻልን ጸጥታን ዲፌንስ and security ካናዳን ኣውስትራልያን ናይ ቀረባ መሓዙት ምዃነን መጠን ኣብ ዞባ ኢንዶ ፓሲፊክ ንምርግጋእ ንምምጻእን ዲሞክራሲያዊ ክብርታት ንምክልኻልን ብሓባር ክሰርሓ ምዃነን እውን ተሰሚዕና ኣለዋ እዚ መደረ ኣብ ፓርላማ ኣውስትራልያ ማርክ ካርኒ ኣብ ፓርላማ ኣውስትራልያ ከስምዕ ትጽቢት ይግበረሉ ኣሎ እቲ መደረኡ እተን ማእከላይ ሓይሊ ወይ ድማ ሚድል ፓወርስ ዝብለን ሃገራት ሓቢረን ናይ ምስራሕ ዓለማዊ ጽልወን ከመይለን ክሒላ ከም ዝኽእላውን ከተኩር ምዃኑ እዩ ብሓጺሩ እዚ ዑደት እዚ ኣብ ካናዳ ኣብ ዝተለዋወጠ ዓለማዊ ኩነታት ጽኑዓት መሓዙት ተኣማኒ ቁጠባዊ ሽርክነት ምፍጣር ዝዓለመ እዩ ንስኹም ከ እንታይ ትብሉ ካናዳ ምስ ሃገራት ኤስያ ፓሲፊክ ዘለዋ ዝምድና ከተሒለሉ ዘለዋ ዶ ይመስለኩም ርእይቶኹም ኣብ ታሕቲ ክትጽሕፉልና ኢኹም ከምዚ ዝኣመሰለውን ዜናታት ትንታነታትን ብትግርኛ ንምክትታል ነዛ ቻነልና ሰብስክራይብ ምግባር ኣይትረስዑ ነታ ደወል ኣብ ታሕቲ ትሪእዋ ዘለኹም ምልክት እውን ጽቆጥዋ ኖቲፊኬሽን ማለት እዩ ካልእ ዝኾነ ብዛዕባ ካናዳ ክትፈልጡ ደልዩውን ኣብ ዝሓፀረ እዋን ከም ጻልኩም for your timely Canadian news ነብዛ ቻነል እዚኣ ተመልከቱ ቀጥለውን ከረሳዕኳ ናይ ኣኒታ ኣናንድ ዝተዛረበቶ ነይሩ ንሱ ከዓ ኣብዚ ኩናት ኣብ መንጎ እስራኤልን ኢራንን ዝካየድ ዘሎ ካናዳ ብዛዕባ እዚ ጉዳይ ወልሓንቲ ኣፍልጦ ከም ዘይነበራን ቅድሚቲ መጥቃዕቲ ምክያድ እውን ወልሓንቲ ኖቲፊኬሽን ድፈለጠቱ ከም ደየለን ኢድ ከም ዘይሓወሰትን እያ ትዛረብ ዘላ ብዛዕባ እዚኣ ኣተሓሕዛቢ ለዛ ቪድዮ ከሪአኩም ምክንያቱ ኣገዳሲት እያ መንግስቲ ካናዳ ኸ ብዛዕባ እዚ ጉዳይ እንታይ ይብል ንዝብል ሕቶ ማለት እዩ ስቲል መንግስቲ ካናዳ ኢዱ ከም ዘይነበረ ኣብዚ ጉዳይ እዚ ከዓ ወልሓንቲ ከም ዘይነበሮ ኢድ ዝዛረብ ልክዕ ከምቲ ናይ ፕራይም ሚኒስተር ኪር ስታርመር ናይ ዩናይትድ ኪንግደም ዝበሎ ንሕና ኣብዚ ጉዳይ እዚ ኢድ ኣይነበረናን ብመንግስቲ ኣሜሪካን መንግስቲ እስራኤልን ኣብ ልዕሊ ኢራን ዝተኻየደ መጥቃዕቲ እዩ ንምንታይ መጥቃዕቲ ተኻይዱ ካልእ ርእሱ ዝኸኣለ ዜና ስለ ዝኾነ ኣብ ቀጻሊ ክነምፅና ግን እዛ ሓፃር ቪድዮ ከሪአኩም ኣለኒ መንግስቲ ካናዳስ እንታይ ዝብል መረዳእታ እዩ ዘለዎ ኣብዚ ጉዳይ እዚ ንከታተል First and foremost, Canada wasn't involved, we weren't notified, and we do not have an intention to be involved in any military strikes or operation. We share the concern of the United States and many other countries relating to Iranian nuclear proliferation. And in fact, we've called on Iran for a number of years to cease proliferating in terms of its nuclear capacity. That's why we have not had diplomatic... زي أنيتا أناد Ministry وصاع قديات ناي كندا Minister وصاع قديات ناي كندا بزح مبصحات قبر كأنها خابزغي زحالة وانات نابستفى على هاجرات كده انتقلنا كندا بز قدايزي أمونغو إيران أمريكان إيران مس إسرائيل أمريكان تكروز اللوج إيد كم زي بالله كندا أتزارب زلا جن ستيل إيران نيكليراوي ساعات تحزر من قدي كقارات كم دلوا من قدي إلا كم دلوا كم تدقي فات زارب دلا تزاري إيديا بالنان جن إيران نيكليراوي ساعات عقم خلوا جن كم زي تدقي فات زارب زلا relations with Iran for 15 years. At the same time, we prefer a diplomatic solution. بس مهنيات كندا نوح عمتات من العصر مش عمتات خن والحنتي ركب وي دبلوماساوي سمع مس إيران زي نبرة بس خوينو بتجن كندا نزي بوج ده يكون دبلوماساوي من قدي فتح كركب كم تدق فيات الزارب. This is why I have spent the last 2 days speaking with my counterparts across the Middle East and in the Gulf states. From Jordan to Qatar, to the Kingdom of Saudi Arabia, to UAE, and all of my G7 counterparts, stressing that Canada believes in a diplomatic and peaceful solution
and as soon as possible, we would like parties to get to the table. First, كندا نسلاماو زخنا منقد خمت تدقفات الزارب زلا زيا مينيستر ناي فورين افيرز ناي كندا انيتا اناند حراي كبرات تقاتلتي نايلوم معلت زينا نزي مسلالو ابك اصالي بخالق مدب كساب نرخب سناي معلتي